ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ኣታ ሓፍተየ ኳዶ ደኻየ ኳዶ ደኻየ። ከመይ ኮን ኣሎ ስደት ዓዲ ጓና፣ ገጽ ሰብ ምሕላው ከቢድ እዩ ኣመና። ሃየ በርትዒ ኩሉ። ሰላም ሰላም፣ ኣብ ውሽጥን ወጻእን ኮንኩም ሻሂ ኢንተርቴይመንት ትከታተሉና ዘለኹም ክቡራት ተዓዘብትና፣ ከመይ ኣለኹም? እምበኣርከስ ኩሉ ግዜ ሻሂ ኢንተርቴይመንት ንዓኹም የዘናግዑን ይምህሩ እዮም ዝበለቶ ካብ ምቕራብ ድሕር ኣይትብልን እያ። ሎማዓንቲ ኸኣ ሓደ ጋሻ ኣምፂእልኩም ኣለኹ። ኣብ መንጎ መንጎ ኸኣ ናይ ጋዕዳ ደርፊ እንዳገበርና መደብና ክንጅምር ኢና። ብሩኽ ምጅማር። እሞ ክቡር ጋሻና፣ ባዕልኻ ንተዓዘብትና ሽምካን ዝኾነ ነገር ናትካ ብምሉኡ ከተላልየና ናባኻ ኣቢለ ኣለኹ። ሕራይ፣ መጀመርታ ሽመይ ኢሳቅ የማነ ይበሃል። ዓረዛ። ሕራይ ኢሳቅ የማነ፣ ወዲ ዓረዛ ምዃንካ ነጊርካና ኣለኻ። ኣነ እኮ ሓቂ ሓይሽ ብዘይ ሓሶት ርእየ ኣቢለስ ከምዚ ካብ ደገ ወይ ካብ ዝተፈላለየ ካልእ ቦታ እየ ተጸብየ ነይረ። ሕጂ ከመይ ከምዚ ኣነ ሕጂ ርእይቶ ዝሃብኩኻስ ካልእ ሰብከ ከምዚ ኢልካ ፈልጥ ዶ? እወ፣ ትኽክል ኣለኺ። ምኽንያቱ ሰብ ብገጽካ እዩ ድመዝነካ መብዛሕትኡ ሰብ። ኣነ ካብ ጉዕዞይ ሓደ መዓልቲ ደጋጠመኒ ሲ፣ ኣነ ወታደር እየ፣ ቦታይ ኣብ ከረን እዩ። ኣጋጣሚ ቦርሳ ኸኣ ኣላትና፣ ቁሩብ ናይ ደገ ተምስል ኣላትኒ። ናይ ክዳውንትኻ ገለ ትሕዘላ ማለት ድዩ? ኣብኡ ስኢልካ መናውራ ትገብረላ ኣላ። ባዕልኻ? ባዕለይ፣ ባዕለይ ትገብረላ ማለት እዩ። ሕጂ እዚኣ ኣብ ሴድያ በይነ ኮፍ ኢለ ነይረ፣ ሓንቲ ጓል ምጽእ ኢላ፣ "ሰላም፣ ምሳኻ ዶ ኮፍ ክብል?" ትብለኒ። ሕራይ ኮፍ በልላ። እንዳዕለልና እንዳዕለልና ንመጽእ እሞ፣ "ካበይ መጺኻ?" ትብለኒ። "ካብ ጁፋ እየ" ይብላ። ካበይ? "ካብ ጁፋ" ኢለያ። ጁፋ ዝበሃል ቦታ እዩ ማለት ኣብ ከረን። ሕጂ እሳ ጁባ ጥራይ ተረዲኣታ። ምኽንያቱ መብዛሕትአን ናይ ደገ እንደ ንብላ ደቂ ኣንስትዮ ናይ ደገ እየን ዝፈትዋ። ሕጂ ጁባ ተኣሳሲራ፣ "ከመይ እሞ ጁባ?" ኢላትኒ። ኣብኡ ከለኹ ከኣ ኣነ መሊአላ ናይ ደገ ምሲለያ ማለት እዩ። ዘይተጸበኽዎ ፉል ነይርዋ፣ ፉል ኣውፂኣ ትበኒ። ካብቲ ፉል እንዳበላዕና እንዳበላዕና፣ እንዳዕለልና፣ ሕጂ ናይ ደገ ስለ ዝበለትኒ ናይ ደገ መሲለ ክዋሳእ ኣለኒ። ትዕለኒ፣ "ያ ያ" ይብላ። ካብኣ እንዳዕለልና ኣስመራ ንኣቱ። ኣብ ኣስመራ ምስ ኣተና፣ ደሓናይ እቶ ሓደ ወዲ ኣሃደይ ጸዊዑ፣ "ኣታ ወዲ ዓረዛ፣ ወዲ ዓረዛ" ኣለኒ። ኣነ ዓይነይ ተጸቐጥኩ። ዓይነይ ተጸቐጥኩ፣ ዋላ ምርዳእ ኣቢኒ። ካብኡ እሳ፣ "ኣሃዱ ከመይ ኣሎ?" ብለኒ። "ዋ፣ እንታይ ደኣ ናይ ደገ ትብለኒ ደኣ ካብ ጁባ መጽየ?" ትብል። "ኣንታ ሓፍተይ እዝንኺ እምበር ኣነ ካብ ጁፋ እየ ኢለኪ።" ሽዑ፣ "እንታይ ደኣ ያ ያ ትብል? ያ ደኣ ይገድፍዋ እንድዮም፣ ካልእ እዮም ደይገድፉልካ እምበር፣ ያ ደኣ ኣብ ኩሉ እንድያ ትጸንሕ" ኢለያ። እሳ ከይዳ። ሕጂ ነቲ ወዲ ኣሃደ፣ "ስማዕ እንዶ እስኻ፣ እንታይ ኮንካ ደኣ ዓይኒ እንዳጸቐጥኩልካስ ቁሩብ ክትርዳእ ኣይትኽእልን?" ተበልኮ፣ "ዋ፣ መንገፍ ደኣ ተወካ እምበር ኪደለይ ትብለኒ ዶ መሲልኒ?" ኢልኒ። እዋ፣ ወዲ ዓረዛ፣ ኣብዚኣ ግን ነቒፍካኒ ኢኻ። ኣዋልድስ ናይ ደገ እየን ዝፈትዋ ኢልካ፣ እዚኣስ ከመይ? እቲ ብዝደሎ ደኣ እሞ እንታይ ኣስቤዛ ኣለዎ? እንታይ ኮይኑ ዘይብሉ? እዋ፣ እንታይ እስከ ሕራይ፣ ኩላህና ደሞዝና ፍሉጥ እዩ። ዋላ ተበጻሕኪ እስኺ ዲግሪ ኮንኪ 3000ን። ልዕሊ ኣይትኸይድና። እዋ። ደሓን እዚኣ ጉዳይ በይና ኣርእስቲ እንድያ። ካልእ ግዜ መደብ ገይረ ከመራምረካ እየ። ወይ ከዓ ኣብቲ ሻሂ እንዳስተኹ ገለ ደሓን ጸገም የለን፣ ከምልሰልኪ እየ። ወይ ተዋሕጠትለይ እዚኣሲ። ወላ ኣዋልድና ከማን ክንደይ ናይ ከይቀበልኣ። እዛ ናይ ደገ? እወ። ናይ ደገ ብጣዕሚ እየን ኩሉ ክእል እንድዩ። ከምቲ ሞያ ሕጂ ሓደ ሰብ ንሓንቲ ሞያ ዝፈትዎ፣ እቲ ሓደ ዘይክፈትዎ ክእል እዩ። ሕጂ ኩሉ በጠቓላሊ ግን ክኸውን ኣይክእልን እዩ። ሕጂ ብፐርሰንት እንዲኻ ትኸዶ። እንታይ ድመስለኪ? ኣብ ዝኾነ እኮ ውድድር ዋላ ኣብ ትምህርቲ እኮ ብኣቨረጅ ኢኻ እኮ ትሓልፍ። ትኸይድ። እዎ። ግድን ክንጽሎ ኢና ማለት እዩ፣ በተን ደገ ዝፈትዋ ሕጂ። 80 ሚእታዊት እንድሕር ናይ ደገ ዝፈትዋ ኮይነንሲ? ተን 20 በቃ። ወዲኣኻ ንጸግዓ። እዋ። እዚኣስ ክትእረም ኣለዋ ግድ። ደሓን፣ ናብ ካልእ ሕቶ ክኸይድ። ሕራይ። ኣብ ትምህርቲ ዓለም ከ ከመይ ኢኻ? ትምህርቲ እኳ ብዙሕ ኣይፈቱን እየ። ማለትሲ ትምህርትን መንገድን እንዳዓረፍካ እዩ ነይሩ ጭርሐ። ብጥራይ ኢኻ ማያ? ከማያ በቃ። እወ፣ ኣይግድን። እንታይ እቲ ምኽንያት ሕጂ ኣሲ ዝኾነ ዝጸልወካ ነገር ነይሩ ድዩ ወላስ እወ፣ ብተፈጥሮ ኢኻ? ማለት ኣብቲ ሻድሻይ ሻውዓይ ከለኻሲ እቶም ኣዕሩኽትና ዝበሃሉ ጸለውቲ ናብ ስራሕ ዓለም ንወፍር መሊስካ እንዳስዋ መብዛሕትኡ መንእሰይ ኣብ ስዋ ገለ ስለ ድብል ነበረ፣ ኣብ ትምህርትስ ብዙሕ ኣይኮንኩን ኣነ። ሕጂ ዓረዛስ ስዋሲ ገለ ዓይነት እያ ማለት እዩ። ፍሉጥ ከምቲ ሕትሞ ማይ ምነ ድበሃል። እዎ። ናይ ዓረዛ እኳ ሕትሞ ተደይሃለወሲ ብስዋ ግን ፍሉጥ እዩ። ዓረዛ ኢልካ ከዓ ኣብኡ ከለኻ ዘኪርካኒ ኩዳ ዓረዛ ዝበሃል ኣሎ። ሕጂ እዛ ኩዳ ዓረዛሲ ከመይ እያ? ኣብ ዝበዝሐ ግዜ ወላ ሳዕስዒትናስ ኩዳ ዓረዛ ወይ ገለ ገለ ንብል ኢና። እዚኣ ሕጂ ከመይ እያ? እወ፣ ኩዳ ዓረዛ እንታይ መስለኪ? ኣብ ዳስ ናይ ዓረዛ ኣብዚ ካልእ ብሓንሳብ ናብ ሓንቲ እዮም ደኽድዱ። እወ። ናይ ዓረዛ ግን ኣንጻር እቶም ንቕድሚት ክኸዱ ዝጸንሑ ተገልቢጦም ድሕሪት። ምኽንያቱ ኣብ ሓደ ዳስ ከባቢ 500፣ 600 ሰባት ክስዕስዑ ይኽእሉ እዮም። ኣብዚ ግን ካብ 100 ይሓልፍኒ ናብዚ። ከመይ እሞ ንሳ እንድያ ተኸቢ ወላስ ካብ ኣይኮነትን። ከምዚ ናይ ዓረዛ ዘነካይዳ ከምዚ እዩ። እቲ ሳዕስዒሲ እቲ በዚ ድኸደ ናብዚ ይምለስ፣ እቲ በዚ ደሎ ከዓ ናብዚ ይምለስ። ስለዚ እቲ ቦታሲ ካብኣ ተበገሰት እያ እታ ኩዳ ዓረዛ ማለት እዩ። ካልኣይ ከዓ ኣብቲ ኣራግፃ ከዓኒ ሰተተተት ኢኻ ትብል። ሕጂ ኣብ ዓረዛ ኣለኻ ወላ ወፂኻ ኸውን? ኣብ ዓረዛ እየ ዘለኹ። ከመይ እሞ ዓረዛን ከባቢኡን ከመይ ኣሎ? ዓረዛ ፅቡቕ፣ ብጣዕሚ ፅቡቕ። ንዓኻ ከመይ ትገልፃ? ኣብኡ ዓቢኻ፣ ብዓብዪ መተዓቢት ኣሎ፣ ኩሉ ነገራት ኣሎ። ኣነ በጀካ ዓረዛ ካልእ ህይወት ደሎ ይመስለንን እዩ። ኩልና ነናትካ ገዛ ደስ ዝብለካ። እወ። ሕጂ ገለ ነገር ከ ብዛዕባ ዓረዛ ገለ ክትዕለና እስከ። ብጀካ ኩዳ ዓረዛ ሲ ካሊእ? ኣብ ዓረዛ ቀንዲ ትፍለጠሉ ብኩዳ ዓረዛ እንድዩ። ኣብዚ ሰዓት እዚ ግን ብስፖርት እያ ትፍለጥ ዓረዛ። እወ። ብፍላይ ቮሊቦል ብደቂ ኣንስትዮ፣ ብእግሪ እውን ደቂ ተባዕትዮ ኣብ ጂነር፣ ኣብ ናይ ትምህርቲ ሳዋ ከይደን እውን ደቂ ዓረዛ ፍሉጣት እየን። ብኩዕሶ ቀንዲ መፍለጢኣ ሲ ኩዕሶ እዩ። ሕጂ ኣብዚ ሰዓት እዚ ብኩዕሶ እዮም ዝፍለጡ፣ ብስፖርት እዮም። እዚኣ ዘኪርካኒ፣ ወላ ኣብ ሳዋ ከለና ከማን ነይረን ደቂ ዓረዛ፣ ወላ ሰርበን ገለ ብጣዕሚ ንፉዓት እየን ነይረን። ሕጂ እቲ ምኽንያት እንታይ እዩ? ብብዝሒ ኣብኡ ስፖርት ስለ ተካይዱ ድዩ? ወላስ እቲ ጸባ ጎጎ ገለ ንስ እቲ ጠቒሙ እንታይ እዩ? ጸባ ደኣ እንታይ ስዋን ቅጫን እናበልዓስ ጎጎ ስዋ ሞታ ስዋ ኣይኮነን። ብዝያዳ እንታይ መስለኪ? እቲ ድልየት እዩ። ንድኾነ ድልየት እዩ። ኣብቲ ምትህልላኽ እንድሕር መጺኻ ኣብ ምስ ንኡሳን ዞባታት ስለ ትኸይድ፣ ቀንዲ ሕመረት ካብቶም ኣሰልጠንቲ እዩ። ኦኬ። እወ። እሞ ኣሰልጠንቲ ሕጂ ብኩሉ ዓድታት ሕጂ ንፉዓት እንድዮም፣ ግን ብፍሉይ ሲ ኣብኣ ስለ ዝጸቐጡ እዮም። እወ፣ ናይ ተወዳዳርነት መንፈስ ክህሉ ኣለዎ። እወ። ስለዚ ብኸምኡ እየ ይብሎ ኣነ። ኦኬ፣ ጽቡቕ። ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ምስ ኢሳቅ የማነ ወዲ ዓረዛ ዕላል ትውዳእ ትመስልኒ እያ። ስለዚ ኣብ መንጎ መዘናግዒ ኮነና ሓንቲ ድምፃዊ ዶ ከምፀልኩም? ከምፅኣ ግድን። ሙና ኢድሪስ ኢብራሂም ናብዚኣ ከምፀኪ። ሓንቲ ናይ ገዓር ደርፊ ክደርፈልና እያ፣ ናብኣ ከብለኩም። ኣቐዲመ ኣነ ዘፍቀርኩ፣ ብሰንኪ እዚ ስራሕ ኣያፍቀርኩ። ጎቦ ጎቦ ካብ ስራሕ ወጻኹ፣ ተጨኒቐ ጠጠው ጠጠው በልኩ። በሪ ኮይኑ ናይ ዓለም መከራ፣ ጠፊኡኒ ኣብ ዘለዎ ደርፊ። እሞ ክቡራት ተዓዘብትና፣ ከም ትሪእዎ ዝጸናሕኩም ምስ ድምጻዊት ሙና ኢና ጸኒሕና። ሕጂ ኸኣ ናብ ዕላላትና ክንምለስ ኢና። እሞ ኢሳቅ የማነ፣ ሕጂ እውን ናባኻ እየ። ኣዝየን ጥዑማት ብሉጻት ዕላላት ከም ዘለዋኻ ሰሚዐ ኣለኹ። ከመይ እስከ ብዛዕባ እቲ ዕላል ባዕልኻ ዲኻ ተምጽኦ ወይ ካብ ታሪኽ ዝሰምዖኻዮ ድዩ? ከመይ ኢኻ? ዕላል መብዛሕትኡ ካብ ወለድኻ ወይ ከዓ ባዕልኻ ተፈጥሮ እውን ኣሎ። ባዕልኻ ተፈጥሮ እውን ዕላል ኣሎ ማለት እዩ። ዕላል ሕጂ ከምዚ ትብልዮ ዘለኺ ምስ ሰባት እንድሕር ሃሊኻ ኢኻ ትዕልል። በይንኻ ክትዕልል ኣይትኽእልን ኢኻ። መን ክሰምዓካ ኢልካ ክትዕልል? ምስ ሰባት ተኾንካ ግን እቲ ዕላል እውን ባዕሉ ስለ ዝመፀልካ ትዕልል ማለት እዩ። እስከ ገለ ካብቲ ንስኻ ትዕልሎም ነበርካ ገለ እስከ ዕልለና። ነዞም ተዓዘብትና ከዓ መዘናግዒ ክኾኖም። ሕራይ ፅቡቕ። እንታይ ይመስለኪ፣ ሕጂ መብዛሕትኡ ኣብ እዋናዊ ጉዳያት እንዲኻ ትዕልሎ፣ ኣብ መርዓ፣ ኣብ ሓዘን ከም መፀናንዒ እንዳ ዋዛታት እናሓወስካ ትዕልሎ ማለት እዩ። ሕጂ ኣብ ሓዘን ሓደ ሓፍቱ መይታቶ፣ ሓፍቱ ብጣዕሚ እያ ንብረት ኣጥርያትሉ፣ ግን ስለ ዘይወለደት መይታ። ሕጂ እሱ ክበኪ ከሎ ሓፍተይ መዓረይ፣ ሓፍተይ መዓረይ ኢሉ ክንዲ ድበኪ፣ ሓፍተይ ጥራይ ምጥራየ፣ ሓፍተይ ጥራይ ምጥራየ፣ ሓፍተይ ጥራይ ምጥራየ ኢሉ በኪ። ሕጂ እቲ ሰብ ኣብኡ ደሎ ድዕዘብ ደሎ እዩ ድሰምዖ ደሎ እምበር፣ እሱ ነቲ ዘጥረየቶ ንብረት እዩ ድበኽየሉ ደሎ። ኣጥርያሲ ዋላ ሓንቲ ከይተጠቀመትሉ ገዲፋቶ ከይዳ። እወ፣ ብደይ ሽም ሓፍተይ ጥራይ ምጥራየ። እቲ ሰብ ግን፣ እቲ ደሎ ግን እንታይ ኢሉ ይበኪ ኣሎ ኢሉ ይሓስብ ኣሎ። ብምንታይ ትትርጉም እያ እስኺ ሕጂ ነዚኣ? እወ፣ ሕጂሲ ሓፍቱሲ ብዘይ ምውላዱ ንብረት ጥራይ ኣጥርያ እምበር፣ ካብ ዘጥረየቶ ነገርሲ የለን ኮይና ተሰሚዓትኒ እንዳ ኸዓ። እወ፣ እቲ ኣተረጓጉማ እሱ እዩ። እቲ ሰብ ድብሎ ግን ካሊእ እዩ። ኣታ ከምዚ ጽዩፍ ዘረባ ድዛረብ ደሎ ኮይኑ እዩ ዝስምዖ ደሎ። እምበር እሱ ነቲ ንብረት እዩ ድገልጾ ደሎ እኮ። እወ፣ ሕጂ ሓንቲ ዓባይ ሰበይቲ ኸዓ ኩሉ ግዜ ዓቢ ሰብ እንታይ መስለኪ? መጀመርታ ቆልዓ ትኸውን፣ ዳሕራይ ምስ ዓበኻ ኸዓ ትጉብዝ፣ ናብራ ትገብር። ምስ ዓበኻ ኸዓ ናብ ቆልዓ ኢኻ ትምለስ። ናብታ ዝነበርካያ። ናብታ ዝነበርካያ። ሽኮር ትፈቱ፣ ከረሜለ ትፈቱ፣ ሽኮራዊ ኢኻ ትፈቱ። ሕጂ ሓንቲ ሰበይቲ ኣሪገን ናብ 80 90 ዓመት ምስ በጽሓ ሽኮር ጣይታን ጥራይ ይፈትዋ። በቃ፣ ጸብሒ ገለኻ። ኣይትበልዕን እያ። ሽኮርን እዛ ጣይታ፣ ነዛ ጣይታ ንስንስ ኣቢላ እዛ ሽኮር ትበልዓ። ሕጂ እታ ሰይቲ ወደን ኣብቲ መደቀሲኣ ጻጸ መሊኦም። እውይ፣ ናይቲ ሽኮር። ናይቲ ሽኮር ወ ጻጸ መሊኦም፣ ፍትሽ ፍትሽ ተበለት፣ እቲ መተርኣሳ ኩሉ ሽኮር መሊኡ። ምዝሕቕ ኣቢላ፣ ኣይ ሓቃን እያ ደኣ እዛ ሰበይቲ ደኣ ምግቢ ክትኣቢ፣ እቲ ወዳ ኸኣ ናይ ስራሕ ሰብ ስለ ዝኾነ ምስኣ ይውዕል እዩ፣ ናብ ስራሕ እዩ ድውዕል። ዋ፣ እንታይ ኮይና? ዋ፣ ሽኮር እንድያ ገይራ እንጀራ ትበልዕ ደላ። እንጀራ ጥራይ ሃባኒ እናበለሲ ሽኮር ገይራ እያ ትበልዖ ደላ። ባዕላ ተሓቢኣ እያ ትበልዖ ማለት እዩ። እዋ። ኣነሲ ጸብሒ ደልኒ ጣይታ ጥራይ ሃባኒ ትብለን። ሽዑ እንጀራ ትባላ፣ እተን ሽኮር ንስንስ ኣቢላ ትበልዓ። እታ ሰይቲ ወዳ ኣኪባ ተቐምጦ። ሰበይቲ ዓቕላ ጸይዋ፣ ሽኮር እያ ለሚዳ፣ ጸብሒ በርበረ ኣይሰማማዓን እየን ኮይን። ከይተረድኣ ቻይናዊት እያ ኮይና። ሽኮር እዮም ዝበልዑ። እንታይ ደኣ፣ ማስ በርበረ ይበልዑን እዮም ማለት እየ። ብድሕሪኡ ነቲ ወዳ፣ ኣንታ፣ እስኻስ ሓደ ወደይ፣ እስኻ መኽበሪየ ኢለ ወሊደካስ ንዓይ ደይትኸውን ትብሎ። ኣደይ እንታይ ገይረኪ? ኣነ ንዓኺ ኢለ እንድየ ድወፍር ደለኹ፣ ንዓኽን ንደቀይን። ላላ፣ ንዓይ ደኣ ደይ፣ እስኻ ደኣ መን ለካ ምለኒ? እሞ እንታይ ክገብረልኪ ደሊኺ? ሽኮር ግዝኣለይ። ንምንታይ ኮነኪ? ክበጽሓሉ። እስኺ ትበጽሒ፣ ሕጂ ትበጽሒ እስኺ። ኣነ ተደይበጻሕኩ ንእንዳ ኮስቶ ኣብጽሑለይ ይብል። ዋይ ሲስተም። ሰበይቲ ሕራይ ኢሉ 5 ኪሎ ሽኮር ይህባ። ትጅምር። እቶም ጻጸ እንታይ እዮም ዝበሃል ናይ ሽኮር ከኣ ኩሎም መጹ። ጠፊኦም ነበሩ። እወ፣ ግድን። መጺኦም ሰበይቲ እንጀራ ሽሮ ትባ ነበረት፣ ኣይደሊ እንጀራ ጥራይ ሃብኒ። ፍትሽ ተበለት ከኣ ርኽብ። ሽኮር። ሽኮር። መን እዩ ክዝኸ? ወደይ። ዋ፣ ስማዕ እስከ እስኻ ትብሎ ነቲ በዓል ቤታ እታ ሰበይቲ ማለት እዩ። ኣነ እኮ ነዴኻ ሓልየላ ደኣ እምበር ንኽልቴና ሓንቲ እያ ትብጽሓና፣ ንኽልቴና ኣዴና እያ። ግን እንጀራ ምብላዕ ስለ ትኣቢ፣ ሽኮራዊ ኸኣ ሕማቕ ስለ ዝኾነ እየ ሽኮር ከልኪለያ እምበር በቒቐላ ኣይኮንኩን ትብሎ። እዋ፣ ንዓይ ዳ ክበጽሓሉ ስለ ዝበለትኒ እምበር፣ ዋላ ሓንቲ ኣነ እውን ንክትበልዖ ኢለስ ኣይገዛእኩላን ኢሉ። ሕጂ ነታ ኣዲኡ፣ ኣደይ፣ እዚ ሽኮርሲ ንምንታይ ኢልኪ ዲኺ፣ ክበጽሓሉ እየ ኢልክን ዲኺ ግዝኣለይ ኢልክን? ኣንታ ወደይ፣ ቀልቢ ኣለካ ድዩ? ኣንዳ ኣበይ ኮይነ ክበጽሓሉ? ክጸብሓሉ እየ ኢለካ። ተገምጢላታ። እወ። እወ፣ ሲስተም ናይ ዓበይቲ ከይትከኣልና። ብጣዕሚ፣ እወ። እወ። ጸብሓሉ እየ ኢለካ ኢላ። ሽዑ ከምዚ ተወዲኣ ማለት እዩ። ሕጂ እወ፣ ጸኒሓ። ኣረ፣ እሞ ክቡራት ተዓዘብትና፣ ከምዚ ትርእይዎ ጽናሕኩም፣ ዕላላትና ጌና ቀጻሊ እዩ ዘሎ። ሕጂ ኸኣ ሓደ ድምጻዊ እዩ፣ ሙና ደሪፋስ እንታይ ኮይነ ኣነ ዘይደርፍ? ሙና ክራር ሃሪማስ እንታይ ኮይነ ኣነ ዘይሃርም? ስለዚ ግድን ክኣቱ እየ ይብለኒ ኣሎ። ሕጂ እንታይ እሞ ክገብር? ክእትዎ እየ። ድምጻዊ ሳሙኤል ታደሰ ብፋርቋሪ ዝፍለጥ ናብዚ። ሃይ ሳሚ ሓወይ፣ እንኳዕ ብደሓን መጻኻ። ከመይ ተዳሊኻ ኣለኻ? እንኳዕ ደሓን ጸናሕኩም ብመጀመርታ። ነዚ ዕድል እዚ ዝፈጠረለይ ሙሌ ኸኣ ብጣዕሚ ከመስግኖ ደሊ። ካብኡ ብምቕጻል ደሓን እዩ፣ ብዓቕመይ ሽውያ ተዳልየ ኣለኹ። ከመይ ዝኾነ ስርሓት ክትሰርሕ ትብገስ ኣለኻ ዲኻ? እዎ፣ ተበጊሰ ኣለኹ ሕጂ ኣብ ቀረባ ግዜ። ኣብ ቀረባ ግዜስ ካልእ ኢና ክንረኽበካ ማለት እዩ። እዎ፣ ካልእ ፍሉይ ስራሕ ንራኸብ ኢና ሕጂ። በቃ ተስፋ ገብር ኣብ ካልእ ስራሕካ ከምዚ ኢልና ኮፍ ኢልና ክንዕልል። ሕጂ እንታይ ደርፊ ኢኻ ኣቕሪብካልና ዘለኻ? ሕጂ ከምዚ ኖርማል ናይ ራስና እንድዩ፣ ኖርማል ግጥሚ ናተይ፣ ያው ዜማ ናይ ህዝቢ። በቃሽ፣ ናብኡ ምኾነ በል። ኣነ ዝገርመኒ ሓላብ ምዃነይ፣ ኣነ ዝገርመኒ ሓላብ ምዃነይ፣ ዕንቅፍ እንተበልኩ ረዳኢ ዘይብለይ፣ ዕንቅፍ እንተበልኩ ረዳኢ ዘይብለይ። ሸሪራ ምሳሐይ ሸሪራ ድራረይ፣ ሸሪራ ምሳሐይ ሸሪራ ድራረይ፣ ግዜ ነዊሑኒ ኣጻቢባ ዓቕሊ፣ ግዜ ነዊሑኒ ኣጻቢባ ዓቕሊ። ኣነ ዝገርመኒ ናይዛ ጓል ዒንዳታት፣ ኣነ ዝገርመኒ ናይዛ ጓል ዒንዳታት፣ I love you ትብለኒ ወረዳ መዓት፣ ኣፍቂረ ትብለኒ ወረዳ መዓት። ቅያር ዘይብለይ ብሽሮ ጻዕደያ፣ ቅያር ዘይብለይ ብሽሮ ጻዕደያ፣ ለውጢ ምስ ሰኣነት ከልያትኒ ኸይዳ፣ ንዓይ ምስዛ ሽሮይ ከልያትኒ ኸይዳ። ኣዲዳስ ጫማይ ግዜ ነዊሕወን፣ ተን ኣዲዳስ ጫማይ ግዜ ነዊሕወን፣ ብቕድሚት ፈይሰን ክስሕታ ጀሚረን፣ ብቕድሚት ፈይሰን ክስሕታ ጀሚረን። ኣነ ዝገርመኒ ናይዞም ሰብ ካናዳ፣ ኣነ ዝገርመኒ ናይዞም ሰብ ካናዳ፣ ምእንታን ኣመሎም ኣሸይፎም ፋካ፣ ምእንታን ኣመሎም ኣልቂሶም ፋካ። ቀሪብና እናበልኩ ብተስፋ ንፍቕረይ፣ ቀሪብና እናበልኩ ብተስፋ ንፍቕረይ፣ ስደድኒ ትብል ክኸይድ ጀርመነይ፣ ስደድኒ ትብል ክኸይድ ጀርመነይ። ክኾነለይ ኢለ መሪቐ ፋንያ፣ ክኾነለይ ኢለ መሪቐ ፋንያ፣ ጀርመን ምስ በጽሐት ቀይራ ጠባያ፣ ጀርመን ምስ በጽሐት ኣጥፊኣ ራያ። ኣብ ቲክቶክ ሸይፈ ብፍቕራ ዓቢደ፣ ኣብ ቲክቶክ ሸይፈ ብፍቕራ ዓቢደ፣ ኣብ ባስ ምሳይ ከላ ረጊጸያ ኸይደ፣ ኣብ ባስ ምሳይ ከላ ረጊጸያ ኸይደ። ብስናፕሻት ገይራ ስእላ ትሰደለይ፣ ብስናፕሻት ገይራ ስእላ ትሰደለይ፣ ኣነ ብናይ ዓዳ ምስ ክፋሕሻው ምስለይ፣ ኣነ ብናይ ዓዳ ምስ ክፋሕሻው ምስለይ። ምስጢር ናይቲ ስእላ ኣበይ ገጢመዮ፣ ምስጢር ናይቲ ስእላ ኣበይ ገጢመዮ፣ ቲክቶክ ምስ ኣተኹ ፈሊጠዮ፣ ቲክቶክ ምስ ኣተኹ ገጢመዮ። መቸም እዛ ህይወት እቱ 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 ኢልካ ተናኺፍና ኩላ ዶ ኩላ? ገሊፅካ ኢኻ። ብጣዕሚ ጥዑም ድምፂ። ኣብ ቀፃሊ ከዓ ብካልእ ክንራኸብ ከዓ በዓል ትምኒት ተስፋ እየ። ፀገም የለ ፀገም። እሞ ክቡራት ተዓዘብትና ከም ትሪእዎ ዝፀናሕኩም ዝተፈላለየ ናይ ጋዕዳ ደርፍታትን ምስ ምቁር ዕላልን ኢና ፀኒሕና። ሕጂ እውን ጌና ጌና ቀፃሊ እዩ ዘሎ። ሓቀይ እንደ ኢሳቅ? ትኽክል እወ። ሕጂ ናብ ዓረዛ እስከ ሕጂ ክንምለስ ኢና። ዓረዛ ተይተጋግየስ ንኡስ ዞባ እያ። ብዙሕ ዓድታት እውን ኣለዋ። ብዙሕ እያ። ሕጂ ዓረዛ ንኡስ ዞባ እዩ፣ ከምዚ ዝበልክዮ ንኡስ ዞባ እንድዩ። ሕጂ ብውሕዱ ከባቢ 80,000 ህዝቢ ነብር ኣብ ንኡስ ዞባ ወ። ሕጂ ዓረዛ ክንብል ተኮይና ምምሕዳር ዕጣን ዘርአ ዝበሃል ኣሎ። ዕጣን ዘርአ ልዕሊ 10 ዓድታት ጠርነፈ ማለት እዩ። ኣብቲ ውሽጢ እታ ዓዲ? እወ፣ እታ ዕጣን ዘርአ ትበሃሲ ከባቢ ልዕሊ 10 ዝኾነ ዓድታት ጠርነፈ ዕጣን ዘርአ ይበሃል። ኣፈልባ ዝበሃል ከዓ ከምኡ። ኣፈልባ። ቆላ ሰረ ዝበሃል ከምኡ ኣሎ። ኣብ ውሽጡስ ነናቱ ነናቱ እወ። ሕጂ ንኣብነትሲ ዓዲ ጉልቲ፣ ኣሸብሽረ፣ ዓንቆፆ፣ ኣሳምራ፣ ስብዓ፣ እዚአን ብዙሓት እየን። እዚአን ቆላ ሰረ በሃላ። ኣፈልባ ከዓ ከምአን ከምዘን ገልፀልክ ዘለኹ ዓድታት ብዙሓት ኣለዋ። ኣፈልባ በሃል መፀዊዐን። ናይ ማይ ድማ ከዓ ኣለዋ። ነናቱ። ማይ ድማ ሕጂ ምስ ዓረዛ ድያ ወላ እንታይ? ንኡስ ዞባ ዓረዛ እያ። ምስ ዓረዛ እያ። ንኡስ ዞባ ዓረዛ እያ። ኦኬ፣ ፅቡቅ። ዓረዛ ሕጂስ ብምንታይ? ብሕርሻ ድዩ ብንግዲ ድዩ ብምንታይ እዩ ዝናበር? እወ፣ እቲ 70 ሚእታዊት ብሕርሻ እዩ ዝናበር። ሕርሻ። እወ፣ መብዛሕትኡስ ብሕርሻ እዩ ዝናበር። እቲ ካልእ ግን 30 ሚእታዊት? ብንግዲ፣ ጉልበታዊ ስራሕ። ኦኬ፣ ፅቡቅ። እሞ ዓረዛ ልዒልና ካብኣ ከይወፅና ከለናስ እቲ ናይ ዓረዛ ህይወት ወይ መተዓቢቲ ገለ ከመይ ትዝክሮ? እወ፣ መተዓቢቲ ኣብ ነብሲ ወከፍ ማስኣ ኣብ ዓዱ ሰብ ዝዝክር እዩ። ዋላ እቲ ጓሳ ኮይኑ ዝዓበየ እቲ ጉስነቱ ናቱ መቐረት ኣለዎ። ሕጂ ናይ ዓረዛ ፍልይ ዘብሎ እንታይ መስለኪ? ሓበራዊ ህይወት እዩ። ሓበራዊ ህይወት ክብለክሲ ኣነ ሕጂ ምስቲ መተዓቢተይ እንድሕር ናሃና ሕጂ ገዛውትና እውን ንበዓሉ ላዕላይ ገዛ እዩ ዝበሃል ሓበራዊ እቲ ኣነ ሕጂ ኣብቲ እንዳ ዓርከይ ከይደ ልክዕ ከምቲ ዋና ገዛ ኮይነ ይበልዕ እሰቲ ማለት እዩ። ሕጂ ንስኻ ውሽጢ ዓረዛ ኢኻ ማለት ኣነ ውሽጢ ዓረዛ እየ። ሕጂ እቲ ብሓፈሻ እቲ መነባብሮና ግን ሓደ ዓይነት እዩ። ሃፍታሙን ድኹንሲ ኩሉ ሓደ እዩ። ኩሉ ተሓባባሪ እወ፣ ተሓባበረ እዩ። እወ፣ ብዙሕ ፍልልይ ዘለዎ የለን። ከም መተዓቢቲ ግን ሎሚ መብዛሕትኡ እኳ ኣብ ምክልኻል ተሎ ውሕድ ውሕድ ግን ንደገ ድኸዱ ኣለዉ። ገለ ብዙሕ ዓመታት ገይሮም ደሃይ ደጥፍኡ ኣለዉ። ማለት ሲ ምህላዎም ከም ምህላው ኣለዉ እንዲዮም። ኣብ ጀርመን፣ ኣብ ሽወደን፣ ኣብ ሆላንድ ኣለዉ ይበሃል። ግን ዋላ ንስድርኦም ዘይድውሉ፣ ማለት ሲ ካብ ዝወፁ ዘይድውሉ ኣለዉ። ደሃይ ዘይገበሩ። ደሃይ ዘይገብርወ። ሕጂ ብሓፈሻ እዚ ከዓ ንባዕሉ መራኸቢ ብዙሃን ስለ ዝኾነ ኣብኡ ከለዉ ነዚ ሰሚዖም እውን እቶም ደሃይ ኣጥፊኦም ዘለዉ ብዝያዳ ቀንዲ ንወላዲ እዩ። ኣነ ሕጂ ድፈልጠን ኣለዋ ሓደ ወሊደንስ ሓደ ብሓዲኡ ከይዱስ ደሃይ ደይብሉ። ከባድ እያ። ብጣዕሚ። ሕጂ ነዚኣቶም ኣብኡ ከለኻ ተዘኻኽሮም። ማዕረ ከምዚ ዲና ስጋ ማስ ሜድያ ድዛረቡልና እና ጠፊእና ተኸዊልና ክብሉ ክእሉ እዮም። ኣራይ እንታይ ኮይኑ እዩ ደሃይ ዘይገብር ወይ ደሃይ እንታይ ኮይኑ የጥፍእ? ላላ ካብ ምህላው እኮ ኣሎ፣ ኣብቲ ደለዎ ሃገር እኮ ኣሎ። ሕጂ ብሕታውነት ደልዩ ነብሰ ፍትወት ኢኻ ክትብሎ ትኽእል እምበር ሰብ እዚ ኣሎ ከም ደሎ እቶም ማለት በይኑ ይኮነን ኣብቲ ሃገር ደሎ ይዕሩኽቲ ኣለዉ፣ ደቂ ዓዱ ኣለዉ፣ ደቂ ሃገሩ ኣለዉ ከም ደሎ 100 ሚእታዊት እየ ዝነግረክ ዘለኹ። ግን እዚ እንታይ ነብሰ ፍትወት ስለ ዝበለ እቲ ኣተዓባቢኡን እቲ ፍቕሪ ወላዲኡን ይረሲዑ እምበር ከም ምህላው ኣሎ። ኦኬ፣ እሞ ደሓን። እሞ ክቡራት ተዓዘብትና እዛ መልእኽቲ ወሲድኩም ኣለኹም። ኣብ ዘለኹሞ ደሃይ ክትገብሩ ከዓኒ ካብ ልብና። ኣታ ሓፍተየ ኳዶ ደኻየ ኳዶ ደኻየ ከመይ ኮን ኣሎ ስደት ዓዲ ጓና፣ ገጽ ሰብ ምሕላው ከቢድ እዩ ኣመና። ሃየ በርትዒ ኩሉ ከኣል እዩ። እሞ ኢሳቕ፣ ኣዝየን ጥዑማት ዋዛታት ዘለወን ዕላል ገለ ኣለዋኻ። ዓንተወይ እውን ናይ መርዓ ኢልካን ናይ መርዓ ናይ ሓዘን ኢልናስ ናይ ሓዘን ጥራይ ጠቒስና ክስታይ ኮይና። እዚ ናይ መርዓ ዝዕለል ዕላልሲ ከመይ ዓይነት ዕላል እዩ? ናይ መርዓ ደኣ ሓጎስ እንድዩ። እወ። መብዛሕትኡ ኣብ መርዓ እኮ ሓጎስ እዩ። ካብ ሓጎስ ከኣ ኩሉ ግዜ እንታይ ይመስለኪ? መጀመርታ ብደርፊ ብጓይላ ካብ ዳስ ምስራሕ ጀሚርካ ስጋብ ፍርሶሲ ስጋብ ሶኒ እዚ ኣብ ጓይላ ኢኻ ትውዕል ማለት ጓይላ ኢኻ ትፃወቶ ኩሉ። ኣብ ሓጎስ እቲ ትፃወቶ መብዛሕትኡ ያታዊ እዩ። ያታዊ እዩ። ሕጂ እኳ እንዳጠፍአ ከይዱ እንድዩ። ሕጂ ያታዊ የለን። ቀደም ግን ኣብ ስጋብ እዚ 92 93 ሲ ቀንዲ ስምዒት ድህበካ ነበረ ምፅንፃን ማለት እዩ። ምፅንፃን። እወ። እወ። ሕጂ እዚ ምፅንፃን ኣብዚ ኣስመራ እኳ ልሙድ ክኸውን ኣይክእልን፣ ግን ኣብ ዓድታት ምፅንፃን ናይ ግድን እዩ ዘሎ። ኣሎ ዶ ስጋብ ሕጂ ወላ እንታይ? ሕጂ የለን። እቲ ምፅንፃን የለ፣ ምክትታል የለ። ከመይ ናቱ ጣዕሚ ኣለዎ ዋላ ብዕላል ሕጂ ዝሰምዖ ብጣዕሚ። ምፅንፃን ሕጂ ገለ ብለ። ቅድም እንታይ ይገብሩ ነይሩ መስለኪ? ኣብ ዘንቀ ኣብ ዝባን ህድሞ ተሰቒልካ ስለ ትፀናፀን፣ ሕጂ ኣብኡ ስጋብ ድኾነ ድኸውን እቲኦም ከዓ እቶም ድፀናፀኑ ከዓ ኣብ ወፍሪ ይውዕሉ፣ ኣብ ስራሕ ይውዕሉ፣ ኣብ ዓፂድ ይውዕሉ ገለ። እቶም ስድራ ድዩ ዋላ እቶም ኣዕሩኽ? ላላ፣ ዓዲ እዮም። ካልእ ይዕሮ፣ ካልእ እኳ እዩ። ሕጂ እዚ እኮ ንምንታይ ይመስለኪ? እቲ ባህሊ ስለ ዝነበረ እኳ እዩ። እወ፣ እወ። ሕጂ ኣብኡ ኣብቲ ዘንቀ ገለ ምስ ደቀሱ ስለ ዝደኽሙ ይርስዕዎ ነቲ ምፅንፃን ይድቅሱ። ካብኡ ድወድቁ እኳ ኣለዉ። ናብቶም መርዓውቲ ወረግ ወድቆ። እዚኣ ሕማቕ። እዋ፣ ኣለዉ። እንታይ ይመስለኪ? እዚ ባህላዊ እዩ። ናይ ቀደም እዩ። ሕጂ ከም ያታ ከም ሕሉፍ ኢና ንዕለሉ ዘለና እዚ። እወ። ኣብዚ ግዜ እዚ ግን እንታይ ኮይኑ ተርፍ ኣሎ ኣብዚ ግዜ ሕጂ? ሕጂ ሓደ እቲ ምፅንፃን እንታይ ኮይኑ ተርፍ ኣሎ መስለኪ? መዓርነት እዩ። ሎሚ ዋላ ኣብ ንምንታይ ዲኻ ትፀናፀን? ድንግል ፀኒሓቶ ዶ ኣይፀንሓቶን ንምርግጋፅ እዩ። ክትፈልጥ። እወ። እንታይ ኢላ ንምባል እኳ እዩ እምበር፣ ዋላ ሓንቲ እኳ እዩ። ኣይምልከቶን እየን እኮ ንዑ። ምስ ተፀናፀኑ ሕጂ ነቲ ዓዲ ከይዶም ድዮም ዝነግሩ? እንታይ እዮም ዝገብሩ ሕጂ ንሶም? ዋላ ሓንቲ ድነግር የለ። እንታይ ደኣ እሞ፣ እንታይ ደኣ እሞ? እቲ ስታይ እኳ እዩ፣ እቲ ስምዒት እኳ እዩ ንባዕሉ። እዚ እኮ ሕማም እኳ እዩ። ፎብያ እኳ እዩ ንባዕሉ። ፎብያ እዩ እኮ። ምፅንፃን ማለት እኮ ክንደይ ስራሕካ ረሲዕኻ እኮ ኢኻ ንኣብነት ኣብ መጓሰ ውዒልካ፣ ኣብ ጥሪት ውዒልካስ ኣብ ዘንቀ እንዳማትካ ክትከታተል። ከባድ እያ። ዋ፣ ኣብኡ ሕጂ ደኺሙ ስለ ዝውዕል ምስቲ ጓይላ፣ ድሕሪ ጓይላ እቲ እንዳ ቤት ሕማ ከኣቱ እቲ መርዓዊ። ድሓራይ እሶም ከኣን ቅድሚ እታ መርዓት ምእታዋ እዮም ከፀናፀኑ እምበር እቶም ኣዕሩኹን እኮ መን ኣሎ ይዘርዎ ነቲ ቀፅሪ ይዘርዎ። ንኸይፀናፀኑ። ንኸይፀናፀንዎ። ትሒዞሞም እኮ ክሰባብርዎም እዮም። ኣኺልዎም እዩ። ሕጂ ከቢድ እዩ። ግን ባህሊ ስለ ዝኾነ መቐረት ነይርዎ ኣብ ሰዓቱ፣ ኣብ ግዜኡ። ሕጂ ኸመይ ማለት ናብቲ ባህሊ ክምለስ ዲና ትብል ዋላስ በዘለዎ ኢኻ? ኣይ፣ ሕጂ እኳ ድምለስ ኣይመስለንን። ባህሊ እንታይ መስለኪ? ከማን ንባዕሉ እቲ ዓለባ ከማን እንዳጠፍአ ከይዱ፣ እቲ ጀዲድ። እቲ ክዳን። እወ፣ እቲ ክዳን። እቲ ኣቋንና ንባዕሉ ቁኖ። እቲ ባህሊ ሲ ሕጂ እዚ ጥላም ካራምበ ድመልስ ሰብ ኣሎ? የለን። የለን። ስለዚ ሲ ባህሊ ብዙሕ ይጠፍእ ደሎ። እወ፣ ሓቅኻ ኣለኻ። እወ። እቲ ሰብ እንዲ ዘምፅኦን ዘጥፍኦን ተስፋ ገብር ከኣ ኣብቲ ባህልና ሕጂ እንታይ መስለኪ? ኣብ ቀደም ቅድም ዋላ ቅድሚ 20 ዓመት ነበረ ሓደ ሰብ ወዲ ሸርሙጣ ኢሉ ፀሪፍካ ኣብ ሕጊ ኢኻ ትሕዞ። ኣብ ሕጊ ትሕዞ፣ ምኽንያቱ ነዲኻ ክፀርፈልካ ኣይኮነንሲ ንሓውኻ ተሃሪምልካ ኢኻ። ሎሚ ግን ሰላምታ ቅድሚ ምቕዳም ኢታ ወዲ ሸርሙጣ እዮም ድብልኻ። ኖርማል ፋሽን እዩ ኮይኑ። ዘመን ኣምፅአ እያ። ከምኡ ተደይልካ ሰላም ድበለካ ኮይኑ ይስምዓካኒ። እወ። ከቢድ እዩ፣ ምኽንያቱ እዚ ንባዕሉ ካብ ባህልን ካብ ስነ ምግባርን ወፃኢ እዩ እዚ። እወ፣ ድሓን፣ እወ፣ ከም ዝበልካዮ ኩሉ ግዜ ባህልና መለለይ ሕብረተሰብና ስለ ዝኾነ ካብኡ ከይወፅኻ እውን ናብኡ ክትኸይድ ኣዝዩ ዝበለፀ ነገር ኮይኑ ይስምዓና ማለት እዩ። ኣዝዩ ፅቡቕ እዩ። እሞ ይሳቆ፣ እዛ ስፕራይት ከይሰተኻያስ በቃ መደብና ወዲእና። እንታይ ዳ ይጠዓመትካ እንደ? ዋ፣ ኣነ እኳ ኣጉዲለላ እየ፣ እስኺ ኢኺ ደይጉደልክላ። ወይ ናይ መን ዶ ትጎድል ዳ? ዋ፣ ኣነ ሰትየላ እየ። እሞ ይስሐቅ ሓወይ፣ ነዚ መደብ ሕራይ ኢልካ ኣብ ግዜኻን ኣብ ሰዓትካን ብምጻእካ ኣዝና ኢና ነመስግነካ። መደብና እውን ኣብ ምዝዛም ገጽና ኢና ማለት እዩ። ኣብ ቀጻሊ ብኻልእ ትሕዝቶ ክንራኸብ ከኣ ተስፋ ይገብር። ሕራይ፣ ሕጂ ንዓይ ነዚ ዕድል እዚ ዝሃብኩምኒ ዓቢ ምስጋና ከመስግነኩም ፈቱ። ሎሚ መጀመርታ መዓልትና ስለ ዝኾነ ቁሩብ ተጋጊና ክንከውን ንኽእል ኢና። ዝያዳ ግን ኩሉ ግዜ ዋላ ሓደ ወታደር ወታደር ክበሃል ተኾይኑ ኲናት ምስ ረኣየ እዩ ዝሰሓል። ንዓና ኸኣ ኣብ መድረኽ እዚኣ ናይ መጀመርታና ስለ ዝኾነት፣ ሕጂ ተሳሒልና ክንመጸኩም ዓቢ ተስፋ እገብር። ንብምልእኹም ካብ ካሜራማን ይኹን ጋዜጠኛ ይኹን ኣዳላዊ ብምልእኹም ከኣ ብልቢ የመስግነኩም። ክብረት ይሃበለይ። ሕራይ ሰቆ፣ ኣዚና ነመስግነካ። እሞ ክቡራት ተዓዘብትና፣ ምስ ክቡር ጋሻና ኢሳቅ የማነ ወዲ ዓረዛ፣ ሓንሳ ሓንሳ ከኣ ወዲ ጁፋ፣ ወላ ወዲ ጁባ ኢኻ ትኸውን ዘለኻ ማለት እዩ። ምስ ክቡር ጋሻና ጸኒሕና፣ ኣብ ዝቕጽል ብዝተፈለየን ካልእን ግዲ ኢና ክንመጸኩም። ክሳብ ሽዑ ግን ሰሰናዩ፣ ብሩኽ ቅነ። ቻው። ኣታ ሓፍተይ ኳዶ ደኻየ ኳዶ ደኻየ። ከመይ ኮን ኣሎ ስደት ዓዲ ጓና፣ ገጽ ሰብ ምሕላው ከቢድ እዩ ኣመና። ሃየ በርትዒ ኩሉ ከኣልዮ፣ ንጽናዕ ኣብ ቃልና በብዘለናዮ። ኣታ ሓቆም እዮም እባ መኪባ ክብሉ፣ ምፍልላይ ክምስሉ። ኣቤት ክሓስም ረኺብካ ምስኣን፣ ብሕታውነት ኣብዩኒ ምኽኣል፣ ብሕታውነት ኣብዩኒ ምኽኣል። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት።